ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓድሽ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ስትራተጂካዊ ሓያል ዝኾነ ሰራዊት ይህነፅ ኣሎ ኣብ ትግራይ። ዋላ እቲ ግርማ ስጋሲ ፍሉይ ንዖም ተዋህበ ግርማ፣ ሓበሻ ክትብሎ እውን ከማን ይገርመካ፣ እቲ ጽዕድውና፣ እቲ ፎርማ። እዚ ኣሲሉ ዘውፀ ነይሩ። ገጭው እንኸይዶ። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን ተመስገን። እሱ ይሰኣን። ብምቕፃል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር፣ ፍትሕ ክንብል ኩሉ ሙሉእ ኣብ ቦታና ተረኺብና መፂና ኣለና። ቅድሚ ናብ ቪድዮና ምንታይና ግን ነሻ ነዚ ሓድሽ ሪኹም ንምንታይ ሰብስክራይብ እናገበርኩም ሲ ቤተሰብ ዘይትኾኑ? ሰብስክራይብ ብምግባር ቤተሰብ ኩኑ። እዚ ምቕፃል ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እስቲ ቪድዮና መጀመር ክኾንና ብዚኣ ንጀምር። ሰው ዝመተሉና ልውሓት ተመርዖ እናበልኻ ወድኻ ምስ ረበሽካዮ። እሺ። ፋዘር ተሓጎስ፣ ተሓጎስ ፋዘር። ዋይ ተመስገን፣ እንታይ ተረኺቡ? ኣጥኒሰ። ጀግና ዝወደይ፣ ኣኹሪዕኻኒ ሕዚ፣ ከማ እንደ ዝበልኩኻ። ከምታ ዝበልካኒ፣ ከይደ ጀንጂነ እየ፣ ሃብታም እየ፣ ክንዲ ዝቕርሺ ኣለኒ፣ ክንዲ ዝቕርሺ ኣለኒ ምስ በልኩ ጓል። እንካ፣ ሰድያ። ኢለካ እኮ፣ ሃብታም እየ ተልካየንማ፣ ውሰዶ፣ ንዓኻ እንድዩ እየን ዝብላኻ። ጓል መን እያኸ? ኣብረህት እያ እታ ቦዝ ዘላ። ኣብረህት፣ ኣብረህት ኢልካ። ኣብረህት እታ ቦዝ ኣንጎልና ዘላ። ታዕቢት! ፋዘር እሞ ተንጢዓት ኣበይና እና እኮ እንዳ ፋዘር። በስመ ኣብ፣ እንታይ ይገርሞ? እንታይ ይገርም? ማለት ተኸኸ ቢልካዮ ፋዘር፣ ተኸኸ ቢልካዮ፣ ዝረኸባ ከይዱ ኣብ መዓልቲ ክልተ ሻዕ ብምብካይ ስኪንኩም ከመይ ግለ ከም ዝገብር ራእይዎ። ምኽንያቱ ንብዓት ቤስት ታይ፣ ይቅርታ ኣሕዋት፣ ደጊምና ንሰምዓ። ኣብ መዓልቲ ክልተ ሻዕ ብምብካይ ስኪንኩም ከመይ ግለ ከም ዝገብር ራእይዎ። ምኽንያቱ ንብዓት ቤስት ናቹራል ሞይስቸራይዘር እዩ። ከምዚኦም ዝበሉ ሓፀርቲ ቲፓት ንክበፅሖም ፎሎ ምግባር ኣይረስዑ። እዛ ሓፍትና ምስ ሰማዕኹም ኢኹም፣ ኣብ መዓልቲ ክልተ ግዜ ተወኺኹም ሲ ገጽኩም ይጸሪ እያ ትብል ዘላ። ቅድሚ ምግቢ ወይስ ድሕሪ ምግቢ ዝሓፍ? መን እያ እስኺ ትፈትውያ ተዋሳኢት? ተዋሳኢት ተዘይትኾኒ ነይርኪ ትፈትውያ ተዋሳኢት ወይ ከዓ ናትኪ ሮል ሞዴል? ካብ ዓድና ዋላ ካብ ደገ? ካብ ደስ ዝበለኪ ወይ ካብ ክልቲኡ ኸ? ካብ ክልቲኡ። ኩለን ፈትወን እንዲ ዋላ ኣብዚ ዓድና ዘለዋ ግን ብምልአን እናረኣና እንዲና መፂና። እዋ። ሲዶን ብጣዕሚ እየ ዝፈትዋ፣ ሲዶን ረድኤ። ሲዶን ረድኤ። ከምኡ ኢለ እውን ነጊረያ ነይረ። ሲዱ ብጣዕሚ እየ ዝፈትዋ። ንዓኺ እንዳረኣያ ዝዓብያ ዘለዋ ወይ ተዋሳእቲ ክኾና ዝደልያሲ እንታይ ምኽሪ ምመኸርክየን? ዋይ። ዝዓበየ ነገር ዲስፕሊን ይመስለኒ። ናይ ኩሉ ነገር፣ ኣብ ኣርት ጥራይ ዘይኮነ፣ ኣብ ዝኾነ ዘዐውተካ፣ ኣብ ስራሕካ፣ ኣብ ሞያኻ፣ ኣብ ዝኾነ ትኸዶ ጉዕዞ ማለት እዩ፣ ዲስፕሊን እዩ። ያ። ሰዓትካ ምሕላው፣ ዝተዋሃበካ ስራሕ ብግቡእ ምስራሕ፣ እሱ ተጌርካስ ወላ ሓንቲ ዝስዕረኪ ነገርስ የለን ማለት እዩ። በቃ ሰብ የለን፣ ኩሉ ግዜ ኩርዕቲ ኢኺ። ኩሉ ግዜ ዲስፕሊን፣ ኣብ ሰዓትካ ምምጻእ፣ ዝተዋሃበካ ካራክተር ምጽናዕ፣ ነቲ ዝተዋሃበካ ስራሕ ብግቡእ ግዜ ምሃብ፣ እሱ እዩ። ወላ ሓንቲ ፍሉይ ነገር የብሉን። እዋ። ስለዚ እቲ ዝዓበየ ነገር ግን ዲስፕሊን፣ ስነ ስርዓት ማለት እዩ። ተገዳስነት። ፍቕሪ ከዓ እቲ ዝዓበየ ነገር፣ ፍቕሪ እዩ ዘስራሕካ። ናይቲ ሞያ። ፍቕሪ ናይቲ ሞያ እዩ ዘስራሕካ። እዋ። ኣነ ከዓ ንኣርት የፍቅሮ እየ። ኣነ ንመግቢ ኣይፈትዎን እየ። መግቢ ክትፈቱ ማለት እያ። ኩላትኩም ኣድናቕተይን ደገፍተይን፣ ብፍላይ ከዓ እቶም ላይክ ዝገበርኩምለይ። ወስኹላ። ወስኹለይ። ብልቢ የቐንየለይ፣ ብጣዕሚ እየ ዘመስግን። እሺ ኣሕዋት፣ ቅድሚ ካልእ ቪድዮ ምሕላፍና ሓንቲ ሕቶ ክሓተኩም። እዛ ሓፍትና ዝረኣኹማ ተዋሳኢት ሲ እንታይ ዝብል ፊልም ጽቡቕ ሰሪሓ? ማለት ካብ ኩላተን ዝሰርሐተን ሲ ሓንቲ መሪጽኩም ኣብ ኮመንት ጸሓፉልና እሞ ክንሪኣ ብምርጫኹም ማለት እዩ። ኣቲ ሰብኣይ ጤል ከይገብርና መደቀስና ንዓመጾ እዮ። ውጻእ እቲ ሓስዋ ዋጋ 25,000 ጤልስ ደገ ውጻእ ክትብሊ ኣብ ቆሪ ወሲዱ ቀረብ ኢሉ ክሞተና ደሊኺ። ኣይ ዝኾነ ኮይኑ ንዑ መሕረድዎ። ኣነስ ሓርዲ። ማለት? ኣንቲ ትሓስቢ ዲኺ ዋጋ 25,000 ጤልስ ሓሪድኺ ክትበልዕዮ? ብስሩ ከመይ ኢሉ ከይወርደልኺ? ኣነስ ኣይወርደለይ ይብለኪ ኣለኹ። ኣብዚኣ ደው እያ ትብል፣ ኣይትወርደለይ። ንምንታይ እማ ገዚእኻዮ? ስሑት መዓልቲ ውዒለ ምስ መሓዙተይ ክፈኻኸር ኢለ ኣነ ቀሊል እምበይ ዶ ንጤል ደማ 25,000 ከይግዛእ? እንዴ? ፍኽሰት እኮ እዩ፣ ፍኽሰት። ሓድሽ ዓመት ምድርዳር ሓሪድና ክንውዕል። ኣነ ዝኾነ ኮይኑ ዋጋ 25,000 ጤል ካብ ዝሓርድ እንኪ ንባዕለይ እንቃኒ እንኪ። ውይ፣ ውይ፣ ስሱዕ ዝኾንካ ሰብኣይ፣ ሁሩፍ። ኣሕዋት፣ እዛ ቪድዮ ዓባይ መልእኽቲ እያ። ማለት ሓደ ሓደ ሲ ንሰብ ክትመስሉ ኢልኩም ዘይንስኹም ትመስሉ ኣለኹም። ማለት 25,000 ሂብካ ጤል ከቢድ እዩ፣ ከቢድ እዩ። ማለት ዋላ ደርሆ ሲ ናብ ናይ ጤል ዋጋ እዩ ተጸጊዑ ሎሚ። ብፍላይ ድማ እዚ ሎሚ ግዜ ሲ ኣብ ኩሉ እዩ ከቢሩ ይበሃል ኣሎ። እስቲ ኣብ ዘለኹሞ ቦታ ደርሆ ክንደይ ይሸየጥ ኣሎ? ሰብ ዝማታ ኢሉና ኣሕዋት፣ ደቂ መዳም ንቕድሚት። እሺ። ናይ ስዑዲ ሰብ ወይ ናይ ስዑዲ ጓል ሲ ርእሳ ኣይሰርሕ እዩ ወይ ሓዳር ኣይትኾን እዩ ኢሉ ዝዛረብ መዓት ሰብ እዩ። ለዛም ናዚ ዓዲ እዚ ሰብ እዩ ስሒቱ እምነ ርእሱ። ሃመይ ይበለኒ። ኣብ ስደት ዝነበረ ሰብ ፋስት እዩ። ምኽንያቱ ብሕማቕ እዩ ብፅቡቕ ብኩሉ ዝበሰለ ስለ ዝኾነ ይፍተን እዩ። ይፍተን እዩ። ተፈቲኑ እውን ስለ ዝሓልፍ ስማርት እዩ በቃ። ስለዚ እግረ መንገዲ ኣነ ክብሎ ዝደሊ ማለት እዩ። ዋ፣ ናይ ስዑዲ ጓል ሓዳር ኣይትኾን እዩ፣ ናይ ስዑዲ ጓል ርእሳ ኣይሰርሕ እዩ፣ ስሕቲ ኣብ ምናምን ዝብሉ ሰባት እሳቶም እዮም። የዋሃት ሓገዝቲ ስለ ዝኾና ድኹም። ኧረ በስመ ኣብ፣ ኧረ በስመ ኣብ። ናይ ስዑዲ ጓል ከምዚ ዓንት ወደ በለኹካ ኣእምሮኣ ፋስት እዩ። ላጠመያ ጠሚና ኣይትብሊ፣ ላጸገማ ጸጊምና ኣይትብሊ። ስለ ሰብ ትነብር ፍጥርቲ እያ ኣብ ስዑዲ እንሃ ጓል ማለት እዩ። ዝሮ ግን እዚ ኩለን ግን ኣይኮናይ። ዝተፈላለያ እየን እተን ኣጓላት፣ ግን ሓደ ክልተ ውፅእ ዝበላ ክህልያ እየን፣ ግን ለአን ክመላለአን ኣይግባእ ኢለ እየ ዝኣምን። ሸውዓተ ቪድዮ ምስ ሰማዕኹም ኢኹም፣ ማለት ዝሓውና ሓቁ እዩ። ብፍላይ ድማ ኣብ ስዑዲ ዘለዉ ኣሕዋትና ሲ ንዓና እንትጸርፉስ እንታይ ዓይነት ርእሲ እዩ ዘለኩም? ማለት ክብሪ ይግበአክን። ብፍላይ ድማ ጸገምኽን ንሰብ ከይነገርኽን ናይ ስድራኽን ጸገም ትኽእላ ማለት እዩ። ኩላትኽን ክብሪ ይግበአክን። ኣቱም ትጻረፉ ግን ኣደብ። ሰብ ዝመተልና ኣለዉ ኣሕዋት፣ ኣሜን። ናይ ሰላም ዘመን የርእዮም። እሺ። ብፁዕ ወቅዱስ ኣቡነ ማትያስ ኣቦና ፓትርያርክ ሃገረ ኢትዮጵያ ዕድመን ጥዕናን ሃቦም። ናይ ሰላም ዘመን የርእዮም። ነዚ ክፉእ ዘመን እዚ ክመርሑ ኣብቂዕዎም እንድዩ። ኣምላኽ ኣብ ናይ ሰላም ዘመን የብጽሓዮም። ንልቦምስ ቅሳነት ሃቦም። ኣሜን። እምበር ብኢዶም እየ ዝቆርብ ነይረ ክገርመኩም። በቃ ባዕሎም ቀዲሶም ኣብኣ እዮም ዝመጹ ኸኣ። እንዳ ማርያም እንድዮም ዝቐድሱ ኣራት ኪሎ። ኣተን ዓበይቲ በዓላት ግን ኣብታ ካቴድራል እዮም ዝመጹ። ሓሙስ ጽግዎ፣ ዓርቢ ስቕለት፣ እዚ መን ኢኹም ትብልዎ፣ እዚ ልደት፣ እዚ ኩሉ በዛ ኢዶም እዩ። ኣቤት ሰብኣይ ጻዕዳ እዮም። እቲ ልቢ ካልእ ነገር እንድዩ። እቲ ዋላ እቲ ግርማ ስጋሲ ፍሉይ ንዖም ተዋህበ ግርማ። ሓበሻ ክትብሎ እውን ከማን ይገርመካ። እቲ ጽዕድውና፣ እቲ ፎርማ፣ እቲ ጽባቐ፣ እቲ መንፈሳውነት። እዚኣ ኢኻ ኢዶም ትስዕም። በቃ። ግብጻዊ ሳሎም ኣለኹ ኢኻ ትብል ኢዶም። ህድኣት ዘሎ ምስኦም። ኣነ ንነብሰይ፣ ኣታ እዞም ቤንጠ እኳ ጸዲቖ ዝብሉ ኢለ ፋሲካ ብኢዶም ምስ ተቐበልኩ እንዳነጠርኩ ከይደ ንገዛይ። እንዳነጠርኩ እቲ ለይቲ እብለኩም። ብእግረይሲ እንዳ ጥርጥር እንዳበልኩ ከይደ ኣብቲ። ሰው ዝማታ ኢሉና ኣሎ፣ ናይ ጀርመን ኣዲስ ኸይዱ ኣዲኡ ዘመጻትሉ ዶና ክምርዓው ከሎ። እሺ። እንታይ እዩ ኣሕዋት ዝመርዓወ እንታይ ኮይኑ? እንታይ ድዩ እናገበረ ቀንዩ ሰሙን ሙሉእ እንታይ እናገበረ ነይሩ? ተዳኺሙ ይመስል ብጣዕሚ። እዛ ቪድዮ ምስ ኣኽለና ኣሕዋት፣ ማለት ንኣብ ጀርመን ዘለኹም ኣሕዋትና ዝበጽሐኩም ዘሎ ግፍዒ ኣነ ይቃወም እየ፣ ይቃወም እየ። ማለት ናይ ጀርመን ሓቂ ድዩ? ከምዚኣ ኢኹም ትብሉ ምስ መጻኹም ክትምርዐዉ ገለስ፣ ከምዚኣ ኢልኩም ክትስዕስዑ። ስምዕ እስኪ፣ እንታይ እዩ ማለት እዩ እዚ? ህወሓት ትመስል ገጻ። ወይለይ ጉድ ረኺበ ዶ? እንታይ እዩ ማለትኩም እዩ? ገጽክስ ንህወሓት ይመስል ትብሉኒ። ወይለይ ጉድ ረኺበ ዘይሰምዖ ዘይብለ ሎማዓንቲ። ገጽኪ ንህወሓት ይመስል እንታይ ማለትኩም እዩ? ወይለይ ጉድ ረኺበ። ካልኣይ መዓልትኹም፣ ካልኣይ መዓልትኹም ከምኣ ኢልኩም ትጽሕፉለይ። እንተ ገይረ ሕንቕ ኣቢለ ዘይኮንኩማ፣ ብዕሊ ልቦና ይሃብኩም። ኣሕዋት፣ እዛ ቆልዓ ተጻሪፋ ተትውድእ ነይራ፣ ክናደድ ነይረ፣ ማለት ክጸርፋ ነይረ፣ ብቆልዓ ንምንታይ ትጻረፍ ኢለ። ልቦና ይሃብኩም ኢላ ዓጽያታ፣ ግን ማንም ካብ ሎማዓንቲ እዛ ዝጸሓፍኩማ ኮመንት ትጽሕፍዋ ነገር። ወይለይ ጉድ ረኺበ ዘይሰምዖ ዘይብለ ሎማዓንቲ። እንታይ ይብለና ኣለዉ እዚ ገብራይ ባህላዊ ሕክምና? እሺ። መን እዩ ነርስ? ተረኛ፣ ተረኛ መን ኢኻ ትፈልጥ? መን እዩ ነርስ? ተረኛ፣ ተረኛ መን ኢኻ ትፈልጥ? ሰላም፣ ሰላም፣ ሰላም ገብራይ፣ ሰላም ድዩ? ገብራይ? ዶክተር ገብራይ በል። ዋ። ባህላዊ ሕክምና ስለ ዝኾነ ድዚ። ኦ፣ ሓደ ሓደ። ክንደይ ሰብ ብናተይ ኢድ ተፈዊሳ ከም ዘላ ተትፈልጥ ከምዚ ምበልካኒ። ኣይትሓዙለይ በቃ ዶክተር ገብረ። ክቦ ፋንድያ። እንታይ እዩ ጸገም ሕጂ ቀልጥፍ? ዶክተር ገብረ ተሰኪፍና እንዲና። ጸገምካ ሽግርካ ከሓባኻ ክትዛረብ ዘለካ። ፈውሲ ክህልወካ ተኾይኑ ናይ ግድን ክትነግረኒ ኣለካ። ካይነገርካኒ ከመይ ገይረ ኣነ ፈውሲ ክእዘልካ? ኣቱም ህዝቢ ተሓባበሩና እንዶ። ተሓባበሩና እንዶ፣ እንታይ ኮንኩም? ሓደ ሓደ በቃ። እንታይ እዩ ጸገም ሕጂ? ንብረተይ ጠጠው ምባል ኣብዩኒ። እሞ ሰባኻ ጥራሕ ዝረአ ድዩ መሲልካ? ኣብ ኩሉ ወዳት ዘሎ ጸገም እዩ። ክንደይ ሰብ ከምዚ ከማኻ ናበይ ናይ ብሓቂ? ናይ ብሓቂ። ግን መጀመርታ ፈውሲ ክእዘልካ ተኾይነ ክርኢ ኣለኒ። እንታይ? ኣብዚ? ኣብዚ ወ። ዋ፣ ኣቱም ዶክተር። ዋ፣ ከይረኣኹም ብኸመይ ገይረ ክእዘልካ? እሞ ዝቐጾ። ሓራይ በሉ ደሓን። ቀልጥፍ ጥራሕ፣ ቀልጥፍ፣ ቀልጥፍ፣ ቀልጥፍ። ለለኩም በሉ። ዋ፣ ታዲያ ሰለስተ ፍረ ነብሲ ድዩ ዘለካ? ዋ፣ እቲ ሓደ እኮ ንብረተይ እዩ። ዋይ ሓወይ፣ ዋይ ሓወይ። ኢላ ዶክተር። ዋይ ሓወይ፣ ኣታ ሓቅኻ እንዲኻ ደኣ። ገርመኩም እዩ። ክንደይ ደይ ተሳቒ ዋይ። መስለኩም። ዘየላ እሞ እዚኣ ደኣ ካብ ዘሎ እኮ እዩ ጠጠው ዝብል እምበር፣ እዚ ደኣ ዘይብልካ። ዋ፣ ዶክተር ገብራይ፣ ዋ፣ እንታይ ማለትኩም እዩ ደኣ? ዋ፣ ኣባይ ትማሰዩ። ስማዕኒ እንዶ። ክኽንሽብዋ ከለዉ ብምሉእ ድዮም ቆሪጾሞ? እንታይ እሞ ከይተሸው ቆልዓ ደይ ነይራ? የለን እኮ የላን፣ ካብ ዘለካ እኮ ኢኻ ጠጠው ትብል። ኣቶም ገብራይ ንዓ ኣባ ተስፋ ኣይትቑርጹና። ኣይ፣ ባ። ዋይ። ኣይ፣ ኣማራጺ ስኢንና እኮ ኢና መጺና ናብዚ። ዝሓወይ፣ እዚ ናትካ ኣተኸለዚዝ ዝበሃል ሕማም እንድዩ። ናትካ ገጅፍካ ኣይትሓስብ ኣብዚ ሕጂ ሰዓት። ናትካ ከም ሓድሽ እዩ ክበቁል ዘለዎ፣ ከም ሓድሽ። እንታይ ማለት እዩ? ሕጂ ኣብዚ መድሃኒት ክበካ እንዴ? ነዚኣ እወ። ፍርቂ ለይቲ ክኸውን ከሎ ካብ ሰብ ተሓቢእኻ። ኧረ። ካብ ሰብ ተሓቢእኻ ማይ ጌርካ ውሕጥ ተብላ። ፓሎ ኮይኑካ ክሓድር እዩ፣ ፓሎ። ኧረ፣ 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 ኣቱም ዶክተር ገብረ፣ እዚኣ ዘይገበርኩም ሌላ፣ እንታይ ዘይገበርኩም ለይ ክብል፣ እንታይ ዘይገበርኩም ለይ ክብል፣ ተዋሪደ እንዴ፣ ተዋሪደ። ኣይ ሓወይ፣ ተበዲልካ እንዴ? ንብረትካ ንእሹ ኢለ ከማን ሰበይተይ ገዲፋትኒ። ምሽ? ገርመኩም እዩ፣ ገርመኩም እዩ ዶክተር ገብረ። በል ለለካ፣ ሰሊ ኣብቲ ቅድሚት ኢኻ ትኸፍሎ። ቅድሚ ግን ሓንሳብ፣ እታ ንብረትካ ንእሹ ኢላ ገዲፋትኒ ዝበልካኒ ሰበይትኻ፣ ቁስቲ ደፍራ ኣለካ ዶ? ዋ፣ እንታይ ደሊኹሞ? ማለት ሲ፣ ንሕና ከዓ ዕድልና ክንፍትን። ዋ፣ ጥዕና። ኣሕዋት፣ ይገርም እዩ፣ ይገርም እዩ። ማለት እንድሕር ናብ ባህላዊ ሕክምና ትኸድ ተኾንካ፣ ብግምት ክትሕከም ተደሊኻ ኢኻ። በቃ፣ ኣብዚ ሓሚምካ ናይ ርእሲ ትወሃብ፣ ናይ ርእስኻ ተሓሚምካ ናይ እግሪ ትወሃብ። በቃ። ዝተውሳኢልና ኣለኻ ጸገም ጓል ኣንስተይቲ ኣብ ፍቕሪ። ደቂ ሰባት ኢና ምሽ? ንኸይድ ኣብ ህይወት ንጓዓዝ። ካልኣይካ ሰብ ትረክብ እሞ፣ ኣብቲ መጀመርያ ዘርእየካ ነገር እዩ ሓቀኛ ባህሪኡ ዝመስለካ እቲ ሰብ። እዋ፣ እዋ። ሕጂ ሳምታይምስ ግን መብዛሕትኡ ግዜ ይልወጠካ። ተረዲእክኒ? መብዛሕትኡ ግዜ ሕጂ ሓደ ወድስ ኣብቲ መጀመርያ ትሪት ድገብራ ዝነበረ ነታ ጓል ደሓር ይቀያየር ይብላ ማለት እዩ። ኣይቀያየርን እኮ ሄረ፣ ይገሃደልካ እዩ። ይገሃደልካ ከኣ፣ እዎ። እዎ። ሕጂ ግን በቲ መጀመርያ ዝኣመንክዮ መብዛሕትና ደቂ ኣንስትዮ ንስነፎ ኣብ ፍቕሪ እንድሕር ኣትያ ሓንቲ ጓል ኣንስተይቲ ብጣዕሚ ከቢድ ፍቕሪ እንድሕር ሒዝዋስ ተጸሚመዮ ክነብር እያ ትብል። ሽዑ ተጸሚመስ ክኽእሎ እየ በቃ። እዎ። እንተ ኮይና ተይክና እዛ ሰብ እዚኣ ንስምዒታታሲ ክትገትኦም ኣይከኣለትን። በቃ ንዕኦም ኢላ ትነብር። ተረዲክኒ? እዚ ኸኣ ነቲ ትመርጽዮ ሰብ ከከም ኣተሓሳስባኺ በቃ ዕድልኪ ኮይንኪ ግን መሪጽክዮ ኣለኺ። ምርጫኺ ካብ ኮነ ኸኣ በቃ መናብርትኺ እዩ ማለት ከኣ ኣይኮነን። መሪጽክዮ ደይ ክቕጽል ምሳኺ፣ ክቕጽል ምሳኺ እግዚኣብሔር ኣምላኽ እዩ። ኣለካ እወ። ትብሊ ዘለኺ። ክትውስን ኣለካ። ኣብታ ዝወሰንክላ ሰዓት ግን መብዛሕትና ደቂ ኣንስትዮ ግና እወ። ኣብ ምርጫ ነቲ ዝመረጽናዮ ሰብ ብልቢ እንድሕር ካብ ልብና ፈቲናዮ ወይ እንድሕር ኣፍቂርናዮ ካብ ዝረኣኽዎ ብዙሕ ነገራት ማለት እዩ። ዋላ ዝኾነ ይኹን ኢና ንብል። ሸሕዋት፣ እዚ ቪድዮ ምስ ሰማዕኩሞ ኢኹም፣ ማለት እዛ ሓፍትና ምስ ተዛረበቶ ሲ፣ ኣዋልድ እንድሕር ሓንሻዕ ተፍቂርናስ ዋላ እሱ ሕማቕ ይኹን ንምቕጻል ኢና ንፍትን ገሊኣ ትብል ዘላ፣ ግን ኣወዳት እውን ከምኡ ይገብሩ እዮም። እዚኣ ሲ ናብ ኣጓላት፣ ናብ ኣዋልድ ጥራሕ ትኸድ የብላን። ሕደጉ። ኣሕና ግናስ ቅሬታስ እኒኢና። ቀደም ገለ ኣቑሑት ንሰብር ተለናስ ወለድታትናስ ኾነ ኢልና ድና ንሰብሮ ናመሰለኩም? በቃ ቆልዑት ኢና ካብ ኢድና ይሞልቀና። ክንጫወት ክንደባደብ ገለ ይስበረና። ኾነ ኢልና ይኾንና ይንሰብሮ መቸም። ምሳኹም ክነካስረኩም እየ ንደሊ። ግን በቃ ይሞልቀና። ካብስ ብኡ ተደሪግካስ ገስሞ እዩ በቃ። እሱ ለለ ጥራሕ ይኾነይ። ሽኮር ቑሕምኹም። ንኣብነት ሕዚ ባና ገጽስ ሕምባሻ ብጣዕሚ እዩ ዝፍቶ። ንኣብነት ገዛና መብዛሕትእና ሕምባሻ ንፈቱ ኢና። ካብስ ሽኮር ቑሕምኹም። ብዙሕ ሕምባሻ ጌርኩም። እወ፣ ቃምቃም ኢሉ ኣለና። በቃ፣ ብሽኮር ጌርና ክንበልዖስ ጥዑም ጥዑም ኢሉ ጥዕመና። ብጣዕሚ። እንድሕር ክንበልዕ ለይደሊኹምና፣ እዚ ሽኮር ሓብኦ፣ ከይትሓሙ ኢልና ኢና። ሽዑ እሞ ሓብኦ፣ ካብኡ ምስ ዓበና ባዕልና ልቢ ምስ ገበርና ንሓድጎ ኢና። እምበይ ሕና በቃ ደስ ኢሉ ኣለና። ብሽኮር ጌርና ጥዑም ጥዑም እናጠዓመና ክንበልዖ። እዚስ መውቅዒ ምኽንያትስ ክኾነ ይኽእል እዩ። ዋ። ሕዚ እንታይ ድለ ድሌና? ለሓድሽ ዓመት ዝነበረ ረሲዕናዮ እንዲና። 2018 ግን በቃ፣ ኣሸራሽሩና። ኣሕዋት ሓቁ እዩ። ሓቁ እዩ ማለት ቀደምሲ ህንደይ ነገር እናሰበርና ንውቃዕ ንቕጥቀጥ ገለ ሓሲብና እኮ ይኾነ። ድንገት እዩ። ከም ዝበሎሲ ድንገት ይስበረና። እና ሎሚ ቆልዑ ግን፣ እና ሎሚ ጀነሬሽን ዘለዉ ቆልዑ ሓስዮም። ሓስዩ። በቃ ሓስዩ ካብ ልቡ ኣልዒሉ እዮም ዝገይርሉ ሽንድያ። ቀደም ከም ገለ ክትብል እያ ትወድቐካ እና ሎሚ ግን። እሺ ኣሕዋት፣ እስካብ ምቕጻል ድማ ናብዚ ማሕበራዊ ሚድያ መዘራረቢ ዘሎ ነገራት ክወስደኩም። እስኪ ብዚ ቪድዮ እዚ ንጀምር። ሰው ሳይሉና ኣሕዋት ኣሲድ ኣፍሲስለይ ንሱ ቲክቶክ ይሰርሕ ነይሩ። ምስ ቆልዓ ተፋሊጠ ነዊሕ እውን ኣይገበርና። በቃ ኣብዚ መስተ ሰብ ስለ ዝመፅእ ማንም ሰብ የፈልጠና ንባዕልና ኢና ተፋሊጥና። ኣብዚ ንስኺ ትሰርሕሉ ዝነበርክ ቦታ ተደጋጋሚ ይመፅእ ነይሩ ማለት እዩ? እዎ፣ እዎ። ይመፀኒ ነይሩ። ኣጋጣሚ ተፋሊጥና፣ ተቃሪብና። ድሕሪኡ ኣይፀናሕናን፣ ብዙሕ ኣይፀናሕናን። ፀባይ እውን ሕማቅ ኮይኑ፣ ማዕረቡ፣ ማዕፆ ምስባር ገለ መለ ኮይኑ። ኣብዚኣ ፍረዋይ ማዓረይ ከቋርፀኪ፣ ከመይ ማለት እዩ? ብዙሕ ኣይፀናሕና ማለት ተፋሊጥኩም ካብኡ፣ ህይወት ጀሚርኩም ማለት እዩ? እዎ፣ ጀሚርና። ኣብቲ ፍቅሪ ህይወት ውሽጢ እውን ኣይፀናሕናን። ክብለክስ እኒኻ ፀባይ ሕማቅ ኮይኑ። ፀባይ ሕማቅ ዝኾነ፣ ኣይ፣ ኖ፣ ኣነሲ ሰሪሕ ዝበልዕ ሰብ፣ ሰሪሕ ገዛ ክራይ ዝኸፍል እየ። ኖ፣ እስኻ ፀግዒ ክትሕዝ፣ ኣነ ሰሪሕ ዝበልዕ ይሕይሽ ገለ መለ ኢለዮ። ኣይሰምዐንን። ኣብዚ ጉዳይ እዚ ብዙሕ ነገር ይርብሽ፣ ማዕፆ ይሰብር። ቀንዲ ለባእሰኩም ወይ ለፈላለየኩም ምኽንያት እንታይ ነይሩ? በቃ ምንም የለን። ማዕፆ ስለ ዝሰብር፣ ስለ ዝርብሽ በቃ። ክለካ ኣነ ሰሪሐ ክበልዕ ደንበኛ። እንዳሰተየ ድዩ? ሰትዩ እውን ኣይኮነን። ሰትዩ እውን ኣይኮነን። ስኺ ኢለ እየ በቃ ዝርብሽ። ደንበኛ መፂኡ፣ ይበኣስ ኣብዚ ገዛ ማለት እዩ። ይበኣስ ገለ በቃ። ሰዓት 8 ለይቲ ማዕፆ ሰይሩ። ኣቦኡ መፂኡ ዕርይዋ። ኣሃ፣ ቤተሰቡ ይፈልጡኺ ነይሮም? ኣቦ ይፈልጠኒ እዎ። እሱ ድዩ ኣፋሊጡኪ ነይሩ ወይስ ቅድሚኡ ምስ ኣቦኡ ትፋለጡ ነይሩ? ምስ ኣቦኡ ይፋለጥ እየ። ንሱ ይኮነ ኣፋሊጥና። ኣብዚ ገዛ እንዳ መስተ ስለ ዝኾነ ስለ ዝመፅእ ደንበኛይ እምበር ንሱ ይኮነ ኣፋሊጥና። ኣቦኡ ይፈልጥ ነይሩ እዩ ብደንቢ ገይሩ። ከም ናይ ጅቡ ዘምስል መሲሉ እዩ እዚ ኣሲድ ዘውፅእ ነይሩ። እዚ ኣሲድ ዘውፅእ ነይሩ። ገጭው እንኸይዶ ብድሕሪኡ ኣነ እውን ፈቐዶ ሕክምና እየ ከርተት ኢለ፣ ንሱ እውን ሕዚ ልክዕ፣ ኣሲድ እንትን ክብለልኪ ከሎ ሓንቲ ሓፍትኺ እውን ምሳኺ ከም ዝነበረት ሰሚዐ ነይረ። ምሳኺ ትሰርሕ እያ። ንዓ ኣይጸውዒዋ፣ እወ፣ ሟሸ ትበሃል። እወ፣ ናብ ክልቴኹም ድዩ እዚ ኣሲድ ኣፍሲስዎ? ናብ ክልቴና እያ። ዝሮ ዝሮ ንሳ ዝሐሸት እያ። ንሳ ደሓን እያ። ኣብ ምንታይ ከባቢ ጉድኣት በጺሕዋ? ንሳ ጸጉራ በዚ ኣለዋ፣ ኣብ ገጻ ንጣር ኣለዋ። ካብኡ ናብ ሃፋ፣ እቲ ጋዝ፣ እቲ ናተይ ሃፋ ምስ ገጨወኒ፣ እቲ ሃፋ ናብ ሳምባኣ፣ ሳምባ ነኺእዋ፣ ልባ ተነኺኣ ነይራ። ዳርጋ ብኣፋስ ደም ከይድዋ እዩ እቲ ቆልዓ። ወዲያ ሽዑ ሕክምና ምስ ከድና ደሓን ኮይና፣ 7 መዓልቲ ድያ ብ6 መዓልቲ ኣብ ኣክሱም ደቂሳ እያ ሕክምና ምሳይ። ደሓን ኢኺ። ሕዚ ደሓን እያ፣ ደሓን እያ ኢላትና፣ ደሓን እያ። እሺ ኣሕዋት፣ እዚ ቪድዮ ምስ ሰማዕኩሞ ኢኹም፣ ማለት እዛ ሓፍትና ትሪኡ ኣለኹም፣ ምስኣ ዝፈልጣ ነበረ ወዲ ኣይስማዕማዓን ነይሩ ገለ መለ፣ ካብኡ ደሓር ትሪኡ ኣለኹም ከመይ ገይሩ ኣባላሽዋ ብኣሲድ ገይሩ። ኣነ ዝገርመኒሲ እንድሕር ብፍላይ ድማ እቶም ኣወዳት ኣሲድ ተፍሱ ገለ ገለሲ እንድሕር ምስኣ ዘይትቕጽል ኮይኑ ተተራእይካ፣ እንድሕር ደስ ዘይትብለካ ተኾይናሲ ገዲፍካ ካብ ህይወታ ዘይትወጽእ። ማለት ካብ ህይወታስ ትርሕቐላ ትወጸላ እምበርስ ኣሲድ ደፊእኻ ንዓ ኣባላሽኻ ንስኻ እውን ናብ ሕጊ ክትጥየቕ ገለስ ንምንታይ እዩ? ኣድላይ ዶ ኮይኑ? ንምንታይ ኢኹም ከምኡ ትገብሩ? ኣነ ብጣዕሚ እዩ ዝገርመኒ። ሕዚ ከምዚ ዝገብሩ ብፍላይ ድማ እዞም ኣሲድ ኣፍሲሶም ህይወት ሰብ ለበላሹ ገለ ብስሩ ብሕጊ ተታሒዞምሲ እኹል ዝበሃል ቅፅዓት ክቕፅዑ ኣለዎም እየ ዝብል። ካብኡ ምቕፃል ድማ እቲ ናይ ኣዋልድ ኣሕዋትና እቲ ቀረብኡ ወዲ እንድሕር ንእሽተይ ባህሪኡ ካብ ሰብኣውነት ነገር ውፅእ ዝበለ ተኮይኑ ገና ካብ መጀመሪኡ ካብቲ ሰብሱ ምርሓቕ ንሰብ ምንጋር እዩ እቲ ዝሐሸ መፍትሒ ኢለ እየ ዝሓስብ። ልክዕ TDF ድሮን ተዓጢቑ ኣሎ፣ ፀረ ድሮን ተዓጢቑ ኣሎ። ስለዚ እቲ ኣብ ትግራይ ዘሎ ወታደራዊ ሓይሊ ከምቲ ናይ ቀደም ዘይኮነስ ዝያዳ ቫልዩ ዘለዎ ስትራተጂካዊ ሓያል ዝኾነ ሰራዊት ይህነፅ ኣሎ ኣብ ትግራይ። እዚ ሰራዊት እዚ ናይ ትግራይ ድህነፅ ድማ ምስ ማንም ሓይሊ ኩናት ገለ ንምውላዕ ዘይኮነ መፃኢ ዕድል ናይ ትግራይ ዝውስን ሰራዊት እዩ። መፃኢ ትግራይ ዝውስን ሰራዊት እዩ ማለት እዩ። ኣብ መፃኢ ትግራይ ብዙሕ ኮንሰፕት ኣለዉ፣ ብዙሕ ሓሳባት ኣለዉ። ብወገን ኢትዮጵያ ኣለዉ፣ ብወገን ኤርትራ ኣለዉ፣ ብወገን ኣምሓራ፣ ብወገን ዓፋር ዝለዓል ሕቶታት ኣለዉ። እዚ ሕቶ እዚ በብመድረኹ ዝምለስ ሕቶ እዩ። ግን እቲ ዝዓበየ ነጥቢ ንዓና እንታይ እዩ? ኣብ ትግራይ ዘሎ TDF ዝበሃል ሓይሊ ካብቲ ናይ ህወሓትን ካልኦትን ሓይሊ ነፃ ኮይኑ እቲ ናይ ምግባር ዓቕሙ ሓይሉ ብዘመናዊ ኣፅዋር ይዕጠቕ ምህላዉ፣ at the same time ድማ ናይ ትግራይ ሓይልታትን ናይ ኣምሓራ ሓይልታትን ኮኦርዲኔት ገይሮም ንናይ ፌደራል መንግስቲ ዓቕሚ ምድኻም ጥራይ ዘይኮነ ፌደራል መንግስቲ ብካልእ ንዝደልዮ ነገራት ኣብ ምዕጋት ድማ ዓቢ ተራ ኣለዎ። እቲ ኮመን እቲ ሓሳብ ተደኣ ተረዲእኩም ኣሎ ማለት እዩ። ኣብ ትማልን ብቐትማልን ናይ ዓፋር ነፃነት ግንባር ዝበሃል ኣሎ። ናይ ዓፋር ነፃነት ግንባር ናይ ኢትዮጵያ ዓፋር እዩ። ሕቶ ናይ ነፃነት ኣልዒሉ ኣሎ። ሕቶ ናይ ነፃነት ኣልዒሉ ኣሎ። ዓፋር ኢትዮጵያ ነፃ ሃገር ክኸውን ብሪፈረንደም ድዩ ብድሌቱ ተደልዩ ምስ ጅቡቲ ድዩ ተደልዩ ምስ ኤርትራ እቲ ህዝቢ ዝውስኖ ውሳኔ እዩ። ስለዚ እቲ ናይ ዓፋር ምንቅስቃስ ባዕሉ ኣብ ሰመራ ዶ ገለ ኢሉ ኣብ ዝፈጠሮ ሽግር ካልእ መዘዝ ሒዙሉ መፂኡ ኣሎ። ቅድሚ ዓመት ገለ ነጊረኩም ነይረ። ናይ ዓፋር ምንቅስቃስ ሲምፕሊ ኣብ ሓደ ዋላ ናይ ኤርትራ ዶ ናይ ዓፋር ገለ ኢልካ ትውድኦ ነገር ኣይኮነን። ናይ ዓፋር ምንቅስቃስ ሒዝዎ ክመፅእ ዝኽእል መዘዝ ብዙሕ እዩ። ምክንያቱ ዓፋር ነፃ ሃገር ይኹን ድብል ሓሳብ ሒዙ እንድሕር መፂእሲ ኣየናይ ዓፋር እዩ እንተኢልና ዓፋር ብመግዛእታዊ ውዕል ኣብ ሰለስተ ዝተኸፈለ ህዝቢ እዩ። ስለዚ ሓደ ዓፋር ሓደ ሃገር ክፍጠር እንድሕር ኮይኑስ ንኢትዮጵያ ትንክፍ፣ ንኤርትራ ትንክፍ፣ ንጅቡቲ ትንክፍ። ስለዚ ክፍታሕ ድኽእል ሽግር ኣይኮነን። ስለዚ ናይ ዓፋር ምንቅስቃስ ብዓሊ ሚራሕ ድምራሕ ሓያል ውድብ እዩ፣ ብደቁን ደቂ ደቁን ኣለዉ። እዚ ግዙፍ ውድብ እዚ ናይ ነፃነት ሕቶ ኣልዒሉ በንጻር ናይ ፌደራል መንግስቲ ብረት፣ ዕጥቃዊ ብረት ጀሚሩ ኣሎ። እዚ ዕጥቃዊ ብረት እዚ ድማ ኣብ መንጎ ኤርትራን ዓፋር ኢትዮጵያን ዝርከብ ዶብ እዩ ጀሚርዎ ዘሎ። ነዚ ስለ ደስግኦ ፌደራል መንግስቲ ድማ እቲ ኣብ ሰመራ ከፊትዎ ዝነበረ ወታደራዊ ታዕሊም ንተጋሩ ሓራ መሬት ገለመለ ናይ ዓፋር እሪራይ ገለ ጀሚርዎ ዝነበረ ሓደ ክልተ ትግርኛ ከዓ ናሃና ጀሚርዎ ዝነበረ ካብኡ ርሒቑ ናብ በዓል ብላቴ ንውሽጢ ኢትዮጵያ ወሲድዎ ኣሎ። ቢኮስ እቲ ከባቢ እቲ ደቂ ዓፋር ነንሕዶም ብጣዕሚ ኮኦርዲኔት ዝኾኑ ህዝቢ እዮም። ሓደ ህዝቢ እዮም፣ ሓያላት እዮም። ኣብ ዓፋር ዘሎ ህዝቢ፣ ኣብ ዓፋር ኢትዮጵያን ኤርትራን ዘሎ ህዝቢ at the same time ስምዒታቱን ኢንፎርሜሽን ጋዘር ናይ ምግባር ነንሕዱ ናይ ምትሕጋዝ ሓያል ስለ ዝኾነ ብቐሊሉ ስግኣት ከብፅሓሎም ይኽእል እዩ በቲ ናይ ተፈጥሮ ኩነታት ናይ ዓፋር ድማ። እሺ ኣሕዋት፣ ሎማዓንቲ ሒዘልኩም መፃኹ ቪድዮ ነዚ ይመስል ነይሩ። ክሳብ ዝረኹም ሰዓት ሃሊኹም ብጣዕሚ ዝፈተኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።